ሰላም ሰላም፣ ለምሃ ካብ እንግሊሽ ናብ ትግርኛ ኦፖዚት ቃላት ወይ አንጻር ቃላት ክንትርጉም ኢና። ንሳይ ተኸታተሉ። ነቨር ብፍጹም፣ ነቨር ብፍጹም። ኤልዌይስ ኩሉ ጊዜ፣ ኤልዌይስ ኩሉ ጊዜ። ሌት ንድንጋይ፣ ሌት ንድንጋይ ወይ ድንግዩ። ኢርሌ ቀዲሙ፣ ኢርሌ ቀዲምካ ምምጻእ ክኸውን ኽእል እዩ። ለስ ምቕናስ፣ ለስ ዝቐነሰ። ሞር ዝውስኽ ወይ ምውሳኽ፣ ሞር ምውሳኽ። ሜል ወዲ ተባዕታይ፣ ፊሜል ጓል ኣንስተይቲ። ሃፒነስ ሓጎስ፣ ሃፒነስ ሓጎስ። ሳድነስ ሓዘን ወይ ኳሂ፣ ሳድነስ ሓዘን ወይ ኳሂ። ፋስት ቁልጡፍ፣ ፋስት ቁልጡፍ። ስሎው ዝሑል፣ ስሎው ዝሑል ወይ ቀስ ይባል። ኦልድ ዝኣረገ ወይ ዓቢ፣ ኦልድ ዝኣረገ። ያንግ መንእሰይ፣ ያንግ መንእሰይ። ቦይ ወዲ፣ ገርል ጓል። ኣፕ ላዕሊ፣ ዳውን ታሕቲ። ሌፍት ጸጋም፣ ሌፍት ጸጋም። ራይት የማን፣ ራይት የማን። ሪች ሀብታም፣ ሪች ሀብታም። ፑር ድኻ፣ ፑር ድኻ። ላቭ ፍቅሪ፣ ላቭ ፍቅሪ። ሄት ጽልኢ፣ ሄት ጽልኢ። ሂጅ ገዚፍ፣ ሂጅ ገዚፍ። ቲኒ ንእሽተይ፣ ቲኒ ንእሽተይ። ኖርማል ቀሊል፣ ኖርማል ቀሊል ወይ ዝተለምደ ነገር። ስትሬንጅ ዘይተለምደ፣ አሰንባድ ነገር። ስትሬንጅ ዘይተለምደ፣ ዘይልሙድ ነገር። ሊትል ውሑድ፣ ሊትል ውሑድ። ማች ብዙሕ፣ ማች ብዙሕ። ኢን ምእታው፣ ኢን ምእታው። አውት ምውፃእ፣ አውት ምውፃእ። ሃት ውዒ፣ ሃት ወይ። ኮልድ ዝሑል፣ ኮልድ ዝሑል። ሶፍት ልስሉስ፣ ሶፍት ልስሉስ። ሃርድ ተሪር ወይ ደረቅ፣ ሃርድ ተሪር ወይ ደረቅ። ስቶፕ ጠጠውበል፣ ስቶፕ ጠጠውበል ወይ ደውበል። ሙቭ ተንቀሳቀስ፣ ሙቭ ተንቀሳቀስ ወይ እንቅስቃስ። ቢገን ቢገን መጀመር ወይ ጀመረ። ቢገን ጀመረ ወይ መጀመር። ፊኒሽ ምውዳእ፣ ፊኒሽ ምውዳእ። ቪዚብል ዝረአ፣ ቪዚብል ዝረአ። ኢንቪዚብል ዘይረአ፣ ኢንቪዚብል ዘይረአ። ኤላይቭ ህሉ፣ ኤላይቭ ህሉ። ደዝ ሞት፣ ደዝ ሞት። ኖርዝ ሰሜን፣ ኖርዝ ሰሜን። ሳውዝ ደቡብ፣ ሳውዝ ደቡብ። ክለቨር ንፉዕ፣ ክለቨር ንፉዕ። ስቱፒድ ደንቆሮም፣ ስቱፒድ ደንቆሮም። ቴንክ ዩ ሶ ማች ንሎሚ ነዚ መስል። ኣብ ቀፃሊ መፅእ ክትከታተሉ ኣብ ሰላም ኤርትራ ቻነል ሳብስክራይብ ምግባር ክትከታተሉ ትኽእሉ ኢኹም። ቴንክ ዩ ሶ ማች።